ኣባተይ ፈረንሳ፣ እናተይ ኢትዮጵያዊ ናት። ኣሃ፣ ኣባትሽ ፍራንስ ነው? ፍራንስ የለኝም፣ ፈረስ። ፈረስ እኮ ጓደኛ የአህያ ነው። ፈረስ። ኣንታ እቲ ፈረስ ዶ ክንሪኣ፣ ከመይ ብኣፍራስ ይርገጹኺ? ቆይ፣ ቆይ፣ ላሳይሽ። ይሄ ፈረስ ይባላል። አዎ። ዋ፣ ኣባትሽ ይሄ ነው? አዎ። أعوذ بالله من الشيطان الرجيم። አዎ፣ እንዴት? ኣባተይ ፈረስ። He is your daddy? አዎ። Bro, what are you talking about? This is animal, not person. እንድሕር ደኣ ናይ ባዕልኻ ናይ ገዛእ ርእስኻ ይኣኽለኒ፣ ምስዚ ስርዓት እዚ ክሳብ እዚ ክቕጽል ኣይክእልን እየ ዝበለ ኢልካ እንድሕር መጺኻ እውን ዌልካም እዩ። ምኽንያቱ ጀነራል ዝነበረት እያ ወጺኣ ዘላ። ኣብ ሊብያ ምሳኹም ደላላይ ዝነበረት እያ። ኣብ ሳዋ ዓላማይ ኮይና መንእሰይ ትቕጥቅጥ ዝነበረት እያ ምሳኹም ዘላ። ሕጂ ንመን ኢኹም ክትሓቱ ኣብዚ መጺኹም? እንታይ ኢኹም ትብሉ ዘለኹም? ነዞም ሰባት እዚኦም ክሓትኩሞ ብስልኪ ገይሮም መንእሰያት ኣብ ሳዋ ዝሓቀቁ ምሳኹም ኣብዚ ደለይቲ ፍትሒ የለውን? ሰብ ኣብ ሓደ እዋን ኣብ ገለ መድረኽ ይጸንሕ፣ ይጠዓስ ይመጽእ፣ ይርድኦ ይመጽእ፣ ይሰዓር ይመጽእ። እዚ ደይኮነን እቲ ሓቂ? ኩልና ህግደፍ ኢና ነይርና። ኩልና ኣብ ስርዓት ሒዝዎ ዘሎ ሃገር ናይ ስርዓት ኣሳሰይቲ እንተ ብፍታው እንተ ብዘይፍታው ኣብኡ ኢና ነይርና። ስለዚ ን3 ሚልዮን ህዝቢ ኤርትራ ምስኡ ዘጣቕዕ ዘሎ ሓኒቕካ ሕጂ ከምዚ እንድኻ ነይርካ ክትብል እንድሕር ደኣ ኮንካ እንታይ ኢና ንገብር ዘለና? ቁሩብ ኣሰካፊ ክኸውን እዩ ክቡራት ኣሕዋት። ሕጂ እውን መንእሰያት ኣብ ነውፂ እዮም ዘለዉ። ኣነ ንሪኦም ኢና ኩልና። በዓል እዚ ኢሳያስ ዝበሃል ካብ ሊብያ ዝመፀ ቆልዓ ኣነ ክሪኦ ከለኹ ማለት እዩ። ኣብ ነውፂ እዮም ዘለዉ ከማቶም ዝበሉ መንእሰያት። ፅባሕ ንግሆ ኣሕዋተይ ኣነ ተጋግየ እንድሕር ኢሉ መፂኡሲ ከምዚ ኢልካ ትፀርፈና ነይርካ፣ ትንብርከኽ ነይርካ፣ ትፍክር ነይርካ ኢልና እንድሕር ደኣ ክንዛረብ ኮይና ሕጂ ኣነ ናይ ምዝራብ ናፅነት ኣይኮንኩን ዝዓፁ ዘለኹ። ክሕፅራ እያ ትፓክ። ፍፁም ከምኡ ኣይኮነን። ሰብ ርእይትኡ ክዛረብ ይኽእል እዩ። ክዛረብ ከሎ ሓላፍነታዊ ድዩ? መራላዊ ድዩ? የርብሓኒ ድዩ? ነቲ ሰብ ከ እንታይ ዓይነት ሃስያ የውርደሉ? ቅድሚ ዓመት መራላዊ ሃስያ ተውርደልና ነይርካ ናይዚ መን ኢኻ ትብሎ ኣብዚ ሓደ ኣብዚ ኣስመራ ዘሎ ግናይ ናይ ኣወል እሞ ሎሚ ከምኡ ክነውርደልካ ኢና ንበሃል ተኮይኑ ፖለቲካ ዘይኮነ ለውጢ ዘይኮነ ህልኽ ኢና ንገብር ዘለና ማለት እዩ። ርእየያ እዛ ዘረባ ምስ ውፉይ ተሓቋቂፉ ተባሂልካ መንእሰያት ዋጋ ዝኸፈሉ ዘይተሓቕፉ። ዋ። ንስኻ ሓደ ንክትሕቆፍ ኣይኮንካን ዋጋ ትኸፍል ዘለኻ፣ ዕላማ ኣለካ።